ካብ ርእሰ ከተማ ፈረንሳ ፓሪስ ናብ ዓበይቲ ከተማታት ኤውሮጳ ከም በዓል ለንደን ብራስለስን ኣብ ዘራኽብ መንገዲ ባቡር ዘይተተኮሰ ቦምባ ካልኣይ ኲናት ዓለም ድሕሪ ምርካቡ፣ ዓርቢ እቲ ኣዝዩ ጽዑቕ መስመር ከም ዝተሰናኸለ ተገሊጹ። እቲ ቦምባ ሰራሕተኛታት እቲ መንገዲ ባቡር ንጽገና እናኾዓቱ እንከለዉ እዮም ነቲ ኣስታት ፍርቂ ቶን ወይ ድማ ኣስታት 450 ኪሎ ግራም ዝምዘን ቦምባ ናይ ካልኣይ ኲናት ዓለም ዝረኸብዎ። ድሕሪኡ ንዝምልከቶም ኣካላት ብምሕባር እቲ ቦታ ህዝቢ ከይሓልፈሉ ክኽልከል እንከሎ፣ መጓዓዝያ ድማ ከም ዝተሰናኸለ ተገሊጹ። ኢሮስታር ዝተባህለ ዝዓበየ መስመር ባቡር ብሰንኪ እቲ ርኽበት መደባቱ ከም ዝሰረዘ ምስ ሓበረ፣ ተጓዓዝቲ ካብ ብዙሕ መገሻታቶም ክተርፉ ተገዲዶም እዮም። ጋር ዱ ኖርድ ዝበሃል መዕረፊ ባቡር ኣብ መዓልቲ ክሳብ 700,000 ተጓዓዝቲ ዝጥቀሙሉን ኣብ ኤውሮጳ ድማ ካብቶም ኣዝዮም ጽዑቓት መስመራት ባቡር ምዃኖምን ይፍለጥ። ውዳቕ ቦምባታት ቀዳማይን ካልኣይ ኲናት ዓለም ኣብ ፈረንሳ ክርከቡ እዚ ሓድሽ ተርእዮ ኣይኮነን። ይኹን እምበር ከምዚ ሕጂ ተረኺቡ ዘሎ ዓብዪ ቦምባ ኣብ ማእከል ብብዝሒ ህዝቢ ብጽዑቕ ዝንቀሳቐሰሉ ከባቢ ክርከብ ንቡር ከም ዘይኮነ ማዕከናት ዜና ፈረንሳ ሓቢረን ኣለዋ። ኤርትራ ነቲ ብወገን ኢትዮጵያ ንባሕሪ ኮነ ንኻልእ ዘሎ ኩነታት ብዝምልከት ዝወጽእ ዘሎ ተደጋጋሚ መግለጺታት ኣመልኪታ፣ ብመንገዲ ጋዜጣ ኣውጺኣቶ ኣብ ዘላ ፍርሒ ስቕታ ዝብል ሓተታ፣ ነቲ ዝዝርጋሕ ዘሎ መግለጺታት ፕሮፓጋንዳ ከምኡ ድማ ካብቲ ናትና ስቕታ ፍርሒ ዝተበገሰ እዩ ዘስምዕ ግብረ መልሲ ሂባትሉ ኣላ። እዚ ፍርሒ ስቕታ ዝብል ኣርእስቲ ዝሓዘ ሓድሽ ሓተታ፣ ንፍርሒ ናይ ስቕታ ኣብ ፕሮፓጋንዳ እውን ብስፍሓት ይንጸባረቕ እዩ። እቲ ውሩይ ጥንታዊ ናይ ኲናት ፍላስፋ ቻይናዊ ሳንጹ፣ ጸላእትኻ ንምግጋይ ድኹም እንተኾይንካ ሓያል መሲልካ ተርአ፣ ሓያል እንተኾይንካ ድኹም ምሰል ዝብል ዝነበረ፣ ድኹም እንተኾይንካ ከይገጥሙኻ ዓውዓው ክትብልን ክትህድድን ኣለካ፣ ሓያል እንተኾይንካ ግን ስቕ ንረብሓኻ እዩ ማለቱ እዩ። በዚ ሜላ ይመስል ኣብዚ እዋን እዚ ኣብ ከባቢና ምኽንያት ዘይብሉ ጃህራን ሃለውለውን ክብርክት ንዕዘብ ኣለና። ዘፈራርሖም ወገን የለን። ዝደኸምና ከይመስለኩም፣ ኣብ ጽቡቕ ቁመና ኢና ዘለና፣ ፈጺምና ኣይነፈርስን ኢና። ናይ ውሽጢ ተቓወምትና ስግኣት ኣብ ዘይኮኑ ደረጃ ኣውሪድናዮም ኢና። ጥንታዊ ታሪኽ ዘለና፣ ጅግንነት ኣቦታትና ዝወረስና ፍሉያት ፍጥረት ኢና። ተኣምር ሰራዊት ሃኒጽና ስለ ዘለና ስግኣት የብልናን። ከም ናትና ሰራዊት ኣብ ዓለም እውን ደሊኻ ኮቶ ኣይርከብን። ተራእዩ ዘይፈልጥ ዘመናዊ ኣጽዋርን ቴክኖሎጂ ውግእን ዓጢቕና ኣለና። ደለይቲ ሰላም ኢና፣ ከይተንኮዩና ኣይንለዓልን። ዝተንከፈና ግን እንታይ ከም እንገብሮ ባዕልና ንፈልጥ። ብቆጠባ ንነፍር ኢና ዘለና፣ ብዘይ ባሕሪ ክንነብር ኣይንኽእልን። ብዙሕ ዕድላት ኣምሊጥናዩ፣ ሕጂ ግን ግዜኡ እዩ። ርሑቕ ኣብ ዘይኮነ ግዜ ሕልምና ክገሃድ እዩ። ዝርዝራት ናይቲ ምልክታት ናይ ፍርሒ ስቕታ መወዳእታ የብሉን። ምዕባለታት ዞባና ብደቂቕ ዝከታተል፣ ጠንቂ ናይዚ ውሽጣዊ ተርባጽ እንታይ ምዃኑ ስለ ዝፈልጥ ኣዝዩ ዘስሕቕ ሂስቲርያ እዩ። ትብዓት ምሕብኡ ዝኣክል እዩ። ምሕብኡን ምኽዋልን ዘይከኣል ራዕዲ እዩ ክበሃል ብሓቂ እዩ። ዓውዓውታኻ ምላሽ እንተስኢኑ ኸኣ ዝያዳ ኣነዋጺ እዩ ብምባል፣ ኤርትራ ብዘይ ቀጥታዊ መንገዲ ስቕታኣ ፍርሓ ፈጢሩ ፕሮፓጋንዳ ብስፍሓት ከም ዘንጸባርቕ እዩ ዝገብሮም ዘሎ ኢላ። ካሊእ ሓደ ክሊንገንዳል ዝበሃል ዘይመንግስታዊ ትካል ብመንገዲ ዕላዊ መርበብ ሓበሬታኡ ዘርጊሕዎ ኣብ ዘሎ ጽሑፍ፣ ኣብ መንጎ ኤርትራን ኢትዮጵያን ውግእ ከይለዓል ኩሎም ዝምልከቶም ኣካላት ዝከኣሎም ክገብሩ ጻውዒት ኣቕሪቡ። እቲ ዘይመንግስታዊ ትካል ኣብቲ ኣውጺእዎ ዘሎ ጽሑፍ፣ ኣብ መንጎ ኤርትራን ኢትዮጵያን ውግእ ከልዕል ዝኽእል ወጥሪ እናገደደ ይመጽእ ከም ዘሎ ክገልጽ እንከሎ፣ እዚ እንድሕር ኣጋጢሙ ድማ ነቲ ዞባ ጥራይ ዘይኮነ ንኢሮጳ እውን ብስደተኛታት ጽልዋ ዝህልዎ ውግእ ክኸውን እዩ። ስለዚ ሕብረት ኣፍሪቃ ከምኡ ድማ ዝምልከቶም ከም ስዑድ ዓረብ፣ ሕቡራት ኢማራት ዓረብን ቻይናን ዝኣመሰላ ሃገራት ዘለወን ርክባት ተጠቂመን እዚ ከየጋጥም ክጽዕራ ኣለወን። ሕብረት ኢሮጳ እውን ብመንገዲ ዲፕሎማስያዊ መሓውራቱ እዚ ኲናት ከይለዓል ዝከኣሎ ክገብር ከም ዘለዎን ኣሜሪካን ማሕበረሰብ ዓለምን እውን ውግእ ንኸይለዓል ንኽጽዕሩ ጻውዒት ኣቕሪቡ እዩ ዝርከብ። ፖሊስ ዓዲ እንግሊዝ ሓደ ካብቶም ዝዓበዩ ናይ ወጻኢ ናይ ስለያ ስርሒታት ኢሉ ዝገለጾ ሰለስተ ዜጋታት ሃገረ ቡልጋርያ ንሩስያ ሰለይቲ ኮይኖም ከም ዝተረኽቡ ተገሊጹ። እቶም ብሩስያ ተኸፊሎም ክስልዩ ዝተረኽቡ ቡልጋርያውያን ጓል 30 ዓመት ቫንያ ጋቤሮቫ፣ ጓል 33 ዓመት ካትሪን ኢቫኖቫ፣ ወዲ 39 ዓመት ቲሞር ኢቫነቼቭ ከም ዝኾኑ ክግለጽ እንከሎ፣ ኣብ ለንደን ብሪጣንያ ከምኡ ድማ ኣብ ካልኦት ሃገራት ኤውሮጳ ከም ኣካል ሓደ ዓቢ ሩስያ ዘዋፈረቶ ናይ ስለያ ጉጅለ ኮይኖም ኣብ ልዕሊ ጋዜጠኛታት፣ ናይ ቀደም ፖለቲከኛታት፣ ከምኡ ድማ ናይ ኣሜሪካ ወተሃደራዊ መዓስከራት ኣብ ጀርመን ካብ 2020 ክሳብ 2023 ክስልዩ ከም ዝጸንሑ እዩ ተቓሊዑ ዝርከብ። እዞም ሰለስተ ሰለይቲ ንኸይፍለጡ ንሽሙ ኣብ ስራሕ ተቖጺሮም ኣብ ዝተፈላለየ ስለያዊ ንጥፈታት እዮም ተዋፊሮም ጸኒሖም። ገለ ካብቲ እታ ንሶም ዝነበርዋ ናይ ስለያ ጉጅለ ናይ ሩስያ እትገብሮ ተግባራት ከኣ ምጭዋይ፣ ምቕታል፣ ከምኡ ከኣ ብደቂ ኣንስትዮ ጌርካ ንፖለቲከኛታት ኣብ መጻወድያ ምእታው ከም ዝርከቦ እውን ተገሊጹ ኣሎ። ሰበ ስልጣን ፖሊስ ብሪጣንያ ሂቦም ኣብ ዘለዉ መግለጺ፣ እቲ እዞም ሰለይቲ ክጥቀምሉ ዝጸንሑ ስልትታት ኣብ ፊልም ጥራይ እትሪኦ ፍሉይ ስልትታት ከም ዝኾነን፣ ገሊኦም ኣብ ክዳኖም ዝገጥማ ንኣሽቱ ካሜራታት፣ ካሜራ ዘለወን መነጸር ዓይኒ፣ ካልእ ናይ ምጽንጻንን ስለያን መሳርሒታት እውን ከም ዝተረኸቦም ተገሊጹ። እዞም ሰለይቲ ከኣ ብተወሳኺ ምስቲ ኣብ ዩክሬን ዝካየድ ዘሎ ኲናት ብዝተሓሓዝ፣ ብሪጣንያ እትዕልሞም ኣባላት ሰራዊት ዩክሬን እንድሕር ኣለዉ፣ ንዕኦም ምጽንጻንን ብዛዕባኦም ሓበሬታ ናብ ሩስያ ንምስዳድን ተዋፊሮም ምንባሮም እውን ተቓሊዑ ኣሎ። ኣብ ብሪጣንያ ሓደ ትሕቲ ዕድመ ኤርትራዊ ስደተኛ ብዝተፈጸመሎም መጥቃዕቲ ህይወቱ ከም ዝሰኣነ ሰብ መዚ ብሪጣንያ ሓቢሮም። ወዲ 15 ዓመት ኣሜን ተኽላይ ብረቡዕ ምሸት እዩ ኣብታ ኣብ ስኮትላንድ እትርከብ ከተማ ግላስኮ ብኸቢድ ቆሲሉ ዝተረኽበ። ኣብቲ ቦታ ዝበጽሑ ወሃብቲ ህጹጽ ኣገልግሎት ንምድሓኑ ዝገበርዎ ጻዕሪ ከም ዘይተዓወተን ኣብ ቦታ ፍጻመ ህይወቱ ከም ዝሰኣነን ፖሊስ ስኮትላንድ ገሊጹ ኣሎ። ፍሉይ ፍጻመ ምዃኑ ዝሓበሩ ሰብ መዚ ጸጥታ፣ ጠንቂ ናይቲ ቅትለት ንምፍላጥ መርመርቲ ክፉት ኣእምሮ ሒዞም ተበጊሶም ከም ዘለዉ ኣፍሊጦም ኣለዉ። ብቕልጡፍ ዝካየድ መርመራ ከም ዝኣወጀ ዝገለጸ ፖሊስ ስኮትላንድ፣ ኣብ ኣፈናዊ ደረጃ ከም ዘሎ እዩ ሓቢሩ። እቲ ዕሸል መንእሰይ ኣብ ከተማ ግላስኮ ምስ ወላዲኡ ከም ዝነብርን እዩ ተገሊጹ ዝርከብ። ኣብ ብሪጣንያ መንበሪ ፍቓድ ዝተዋህቦ ምዃኑ እውን እቲ ሓበሬታ የመልክት። እዚ ህይወት ስኢኑ ዘሎ ኤርትራዊ ተምሃራይ ካልኣይ ደረጃ ቤት ትምህርቲ ሴንት ቶማስ ኣኩናስ ዝነበረ ኮይኑ፣ ሞቱ ንመላእ ማሕበረሰብ እቲ ቤት ትምህርቲ ዘሰንበደ ኮይኑ ከም ዘሎ ርእሰ መምህር ናይቲ ቤት ትምህርቲ ክሌር መክላኔል ተዛሪባ። ኣሜን ምቕሉልን ተፈታውን መንእሰይ ኮይኑ፣ ኣብ ሙዚቃን ሜድያን ተገዳስነት ዝነበሮ እዩ ነይሩ ክትብል እውን እያ እትገልጾ። በሊሕን ዓቢ ተስፋ ዝነበሮን እውን እያ ኢላቶ። ኣብቲ ከባቢ ዝርከብ ማሕበረሰብ እውን ነቲ ወዲ 15 ዓመት ኤርትራዊ መንእሰይ ዘለዎ ናእዳን ዝተሰምዖ ሓዘንን ገሊጹ ኣሎ። መርማሪት ፖሊስ ስኮትላንድ ሸሪል ኬሊ ከም ዝበለቶ፣ ነቲ ቅትለት ኣብ ምጽራይ ዝተዋፈሩ ኣባላት ፖሊስ ዝተቐድሐ ቪድዮታት ኣብ ምክትታልን ገዛ ገዛ እናኣተዉ ሓበሬታ ኣብ ምእካብን ከም ዝርከቡ ገሊጻ። ኣብዚ ከቢድ እዋን ሓዘን ንስድራ ቤትን መሓዙትን ኣሜን ምጽንናዕ ንምነየሎም። ፍሉይ ሞያዊ ደገፍ ምሃቦም ድማ ክንቅጽል ኢና ኢላ። ንዝኾነ ኣብቲ እዋን ኣብቲ ከባቢ ዝነበረ ወይ ናይ መኪና ካሜራ፣ ጸጥታዊ ቪድዮ ካሜራታት ወይ ናይ ኣፍደገ ቪድዮ ሓበሬታታት ናይቲ እዋን ዘለዎ ሰብ ከነዘራርቦ ንደሊ ኢና ብምባል እውን ካብ ህዝቢ እቲ ከባቢ ሓገዝ ሓቲታ ኣላ። እቲ መልሲ ኣብቲ ማሕበረሰብ እዩ ዘሎ ዝበለት እታ መርማሪት፣ ዝኾነ ሓበሬታ ዘለዎ ሰብ ናብ ክፍሊ መርመራ ፖሊስ ስኮትላንድ ከመልክት ተማሕጺና ኣላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።